ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ሓሙስ 24 ሚያዝያ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ኮርፖሬሽን ጥሪትን ዘራእትን ኣብ ንኡስ ዞባ ናቕፋ ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ። ኣመሓዳሪ ከተማ ከረን ምስ ነበርቲ ኣብ ትግባረ መደባት ልምዓትን ተሳትፎ ህዝብን ዘትዩ። ኣብ ዞባ ደቡባዊ ቀይሕ ባሕሪ ብርሰት ኣግራብ ንምክልኻል ብውህደት ክስራሕ ጻውዒት ቀሪቡ። ግብጽን ጅቡትን ድሕነትን ጸጥታን ቀይሕ ባሕሪ ንምውሓስ ብሓባር ክሰርሓ ተሰማሚዐን። ቻይናን ኬንያን ኣብ ዝተፈላለዩ ጽላታት ዘተኮረ ናይ ኣስታት 1 ቢልዮን ዶላር ስምምዕ ከቲመን። መንግስቲ ዴሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23ን ስምምዕ ምቁራጽ ተኹሲ ክገብሩ ተሰማሚዖም። ናብ ዝርዝራቱ ክንሰግር፣ ትራክተራት ኮርፖሬሽን ጥሪትን ዘራእትን ኣብ ንኡስ ዞባ ናቕፋ ምምሕዳራት ከባቢ ባቕላ፣ ላባ፣ እንድላል፣ ማሬት፣ ኣበሎ፣ ኣግራዕ ላዕልን ኣግራዕ ታሕትን ብርትዓዊ ዋጋ ኣገልግሎት ማሕረስ ይህባ ኣለዋ። ሓረስቶት ኣብ ዝሃብዎ ሓበሬታ፣ ጎኒ ጎኒ እቲ ብመልክዕ ወፈራ ዘካይድዎ ዘለዉ ምድላዋት፣ ብኮርፖሬሽን ጥሪትን ዘራእትን ንሓደ ሰዓት ብሕሳብ 185 ናቕፋ ዝተዋፈራ ትራክተራት፣ ክራማት ቅድሚ ምእታዉ ግራውቶም ብግቡእ ንኽደላደሉን ንክሓርሱን ዓቢ ሓገዝ ከም ዝኾኖም ኣረዲኦም። ፍግረ መሬት ንምክልኻልን እቶታውነት ንምድንፋዕን ሰፊሕ ንጥፈታት ምዕቃብ ማይን ሓመድን ከሰላስሉ ምጽንሖም ዝሓበሩ እቶም ሓረስቶት፣ ምስዚ ረኺቦምዎ ዘለዉ ኣገልግሎት ማሕረስ ጽቡቕ ምህርቲ ንምሕፋስ ኣበርቲዖም ከም ዝሰርሑ ገሊጾም። እቲ መደብ ብምትሕብባር ጨንፈር ሚኒስትሪ ሕርሻ፣ ኮርፖሬሽን ጥሪትን ዘራእትን ምምሕዳር እቲ ንኡስ ዞባን ይዕመም ምህላዉ ዝሓበረ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ ልዕሊ 4000 ሄክታር ንምሕራስ ይስራሕ ከም ዘሎ ኣብሪሁ። ኣመሓዳሪ ከተማ ከረን ኣቶ ረዘነ ኣርኣያ ኣብ ትግባረ ተወጢኑ ዘሎ ልምዓታዊ መደባት ብሓፈሻ ንጥፈታት ምዕቃብ ማይን ሓመድን ከኣ ብፍላይ ዘተኮረ ርክብ 23 ሚያዝያ ምስ ነበርቲ ኣካይዱ። ምዕቃብ ማይን ሓመድን ብምግራብን ብደረጃ ሃገር ብሰፊሑ ዝስርሓሉ ዘሎ ዕዙዝ ተሳትፎ ህዝቢ ዝሓትት ካብ ቀንዲ መደባት ልምዓት ከም ዝኾነ ዝጠቐሰ ኣቶ ረዘነ፣ ነበርቲ ውዳቤታቶም ኣሓይሎም ብትግሃት ክሰርሕሉ ተላብዩ። ብመሰረት ኣዋጅ ቁጽሪ 16/1994 መሬት ናይ መንግስቲ ስለ ዝኾነ፣ ብኢደ ወነንካ መሬት ምሻጥን ምልዋጥን ከምኡውን ህንጸት ዘይሕጋዊ ኣባይቲ ብሕጊ ዘቐጽዕ ምዃኑ ብምንጻር፣ ኣብ ከምዚ ንጥፈታት ተዋፊሮም ዘለዉ ሰባት ክሕየቡ እውን ኣተሓሳሲቡ። ብዘይካዚ፣ ንብከላ ኣከባቢ ዘቃልዑ ተግባራት ብሓፈሻ፣ ፌስታል ድማ ብቐንዱ ወጊድ ክበሃል፣ ከምኡውን ተጠቃምነቱ ዘብቅዕ ባትሪ ጸሓያዊ ጸዓት ንኽውገን ናብ ቤት ጽሕፈት ሕግን ስርዓትን ክርከብ ተላብዩ። ኣብ መወዳእታ ኣቶ ረዘነ፣ ተምሃሮ ኣብ ትምህርቶም ዕዉታት ክኾኑ ተራ ወለዲ ኣብ ምክትታሎምን ምትብባዖምን ክሕይል፣ ትካላት ንግዲ ተጠቀምቲ መሬትን ወነንቲ ጥሪትን ድማ ኣብ ግዜኡ ግብሪ ክኸፍሉ ኣዘኻኺሩ። ተሳተፍቲ ብወገኖም ኣብ መንእሰያትን ተምሃሮን ዝቐንዐ ጎስጓሳት ክሕይል፣ ክፍሊት ሃልኪ ኤሌክትሪሲቲ ኣብ እዋኑ ንክኽፈል ምዕዳል ቅብሊት ስሩዕ ክኸውን፣ ናይ ጓሓፍ ኣጋንእ ኣብ ግዜኡ ክለዓል፣ ጉዳይ ዘቤታዊ ጸዓት ድማ ቆላሕታ ክግበረሉ ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብ ዞባ ደቡባዊ ቀይሕ ባሕሪ ዘሎ ባህሊ ዕቃበ ኣግራብን እንስሳ ዘገዳምን ከም ዝቕጽል ንምግባር ውህደት ኩሎም ኣካላት ክረጋገጽ ከም ዝግባእ ሓላፊ ቁጽጽር ኣግራብን እንስሳታት ዘገዳምን ምኽትል ኮርፖራል መሓመድ ኣሕመድ ገሊጹ። ኣብቲ ዞባ ንዘመናት ዝቐጸለ ባህሊ ዕቃበ ባህርያዊ ጸጋታት ብሓፈሻ፣ ሃብቲ ገረብ ድማ ብፍላይ ንኻልእ ከባቢታት ትምህርቲ ዘቕስም ምዃኑ ብምሕባር፣ እዚ ተዓቂቡ ንክቐጽል ተራ ኩሉ ኣካል ሕብረተሰብን መንግስትን ክዓዝዝ ኣዘኻኺሩ። ሓሓሊፉ ዝረአ ብርሰት ኣግራብ ብኣጋ ንምግታእ እውን ይስራሕ ከም ዘሎ ብምጥቃስ ድማ፣ ዝካየድ ናይ ምቁጽጻር ስራሕ ብዝለዓለ ከም ዝቕጽል ሓቢሩ። ምኽትል ኮርፖራል መሓመድ ኣሕመድ ኣብ መወዳእታ፣ ተርእዮ ብርሰት ኣግራብ ሸለልትነት ምስ ዝሕለፍ ሳዕቤኑ ከቢድ ስለ ዝኾነ፣ ንምክልኻሉ ኩሉ ብንቕሓት ክሳተፍ ጸዊዑ። ኣብ ማእከል ጥዕና ባረንቱ ክትትል ቅድሚ ሕርሲ ናይ ዝገብራ ኣዴታት ቁጽሪ ብ110 ሚእታዊት ከም ዝዓበየ ሓላፊ እታ ማእከል ነርስ ወጋሕታ ኪዳነ ሓቢሩ። ኣብ እታ ማእከል ኣገልግሎታት ክትትል ቅድሚ ሕርሲ፣ ጥዕና ፍርያምነት፣ ክታበት ህጻናት፣ ስሩዕ ኣገልግሎት ሕክምና ንዓበይትን ትሕቲ 5 ዕድመ ህጻናትን ከምኡ ኣገልግሎታት ላቦራቶሪን ፋርማስን ከም እትህብ ብምጥቃስ፣ ኣብ ሞያዊ ዓቕሚ ሰብን መሳርሒታት ዝግበር ዘሎ ወፍሪ ዝምስገን ኣበርክቶ ከም ዘለዎ ኣገንዚቡ። ኣብ 2024 ምስ ዝነበረ ህጡር ክራማት መልከፍቲ ሕማም ዓሶ ገኒኑ እኳ እንተነበረ፣ ብዝተኻየደ ናይ ምክልኻልን ምቁጽጻርን ወፍሪ እናንቆልቆለ ከም ዝመጸ ብምጥቃስ፣ ካብ ማእከል ጥዕና ርሒቐን ዝርከባ ዓድታት ብተንቀሳቓሲ ኣሃዱታት ኣገልግሎት ዝረኽባሉ ኣገባብ ተኣታትዩ ከም ዘሎ ኣረዲኡ። ተገልገልቲ ብግደኦም ሳላቲ ኣብታ ማእከል ዝወሃቦም ዘሎ ኣገልግሎትን ዝረኽብዎ ዘለዉ ሞያዊ ምኽርን ጥዕንኦም ዘውሕስሉ ባይታ ተፈጢሩ ከም ዘሎ ገሊጾም። ኣብ ንኡስ ዞባ ጎልጅ ጎኒ ጎኒ እቲ ብቕዓት ትምህርቲ ንምሕያል ዝሰላሰል ዘሎ ስራሕ ብደረጃ ኣብያተ ትምህርቲ ዝቖማ ኮሚቴታት ወለዲ ኣብ ምምላእ ሕጽረታት ዝምስገን ኣስተዋጽኦ ይገብራ ከም ዘለዋ ተገሊጹ። መስርሕ ምምሃርን ምስትምሃርን ብሓፈሻ፣ ውጽኢት ተምሃሮን ብቕዓት ትምህርትን ድማ ብፍላይ ንምግምጋም ኣብ ዝተገብረ ርክብ፣ ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ጀበል መሓመድ መምህር ረዘነ ሓጎስ ኣብ ዝሃቦ ሓበሬታ፣ ዘጋጥም ሕጽረታት ንምምላእ ኣብ ዝውሰድ ኮማዊ ተበግሶ ተራ ኮሚተ ወለዲ ዕዙዝ ምዃኑ ኣረዲኡ። ኣቦ ወንበር ኮሚተ ወለዲ ኣቶ ጋዕሹም ተስፋማርያም ብወገኑ፣ ሕጽረት ማእከል ኮምፒውተር ንምቅላል ህዝቢ ብምውዳብ ብዝተወስደ ተበግሶ፣ 430 ሽሕ ናቕፋ ወጻኢ ዝተገብረሉ ምንጪ ጸሓያዊ ጸዓትን ኮምፒውተራትን ዘጠቓልል መሳርሒታት ከም እተዋደደ ሓቢሩ። ኣብቲ ኣጋጣሚ፣ ህንጸት መእከቢ ኣዳራሽ፣ ጽገና ቀጽርን ዕድጊ ተወሰኽቲ ኮምፒውተራትን ብተመሳሳሊ ኮማዊ ኣበርክቶ ክትግበሩ ተታሒዞም ዘለዉ መደባት ምዃኖም ተገሊጹ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ፕሬዚደንት ግብጺ ዓብዱል ፈታሕ ኣልሲሲን ፕሬዚደንት ጅቡቲ እስማዒል ዑመር ገለን ንድሕነትን ጸጥታን ቀይሕ ባሕርን ብኡ ንዝግበር ንግዳዊ ምንቅስቓሳትን ኣብ ሓደጋ ንዘእቱ ዝኾነ ይኹን ስግኣት ብትሪ ብምኹናን ብሓባር ንምምካቱ ተሰማሚዖም። እዚ ዝተገልጸ ክልቲኦም መራሕቲ ብ23 ሚያዝያ ኣብ ጅቡቲ ኣብ ዘካየድዎ ኣብ ምምዕባል ዝምድናታት፣ ጉዳይ ምውሓስ ጸጥታ ቀይሕ ባሕሪ ከምኡውን ካልእ ሓበራዊ ኣገዳስነት ዘለዎም ዞባውን ዓለማውን ጉዳያት ኣተኲሮም ኣብ ዘካየድዎ ዝርርብ እዩ። ፕሬዚደንት ኣልሲሲን ፕሬዚደንት ገለን ኣብዚ ጸጥታ ቀይሕ ባሕሪ ተሃዋሲ ኮይኑሉ ዘሎ እዋን፣ ነዚ ኣገዳሲ ኣህጉራዊ ንግዳዊ መስመር ናይ ምውሓስ ሓላፍነት ብቐንዱ ናይተን መዳውብቲኡ ሃገራት ከም ዝኾነ ኣስሚሮምሉ። ብዘይካዚ፣ ኣብ መንጎ ምስ ቀይሕ ባሕርን ወሽመጥ ዓደንን ዝዳወባ ሃገራት ዓረብን ኣፍሪቃን ዝካየድ ዞባዊ ምውህሃድ ምድንፋዕ፣ ኣህጉራዊ ሕጊ ባሕሪ ኣብ ምኽባር ልዑል ተራ ከም ዘለዎ ተረዳዲኦም። ክልቲኦም ፕሬዚደንታት ወሲኾም፣ ኣብ ጉዳይ ሱዳን፣ ሶርያ፣ የመንን ወሽመጥ ቃዛን ኣብ ዝገበርዎ ዘተ፣ ኣብተን ሃገራት ሰላምን ምርግጋእን ንምስፋን ከም ዝሰርሑ ኣረጋጊጾም። ህዝባዊት ሪፓብሊክ ቻይናን ኬንያን ኣብ ዝተፈላለዩ ጽላታት ዘተኮረ ናይ ኣስታት 1 ቢልዮን ዶላር ስምምዕ ከቲመን። እቲ ስምምዕ ዝተበጽሐ ኣብ ቻይና ናይ ሓሙሽተ መዓልታት ዑደት ዝፍጽም ዘሎ ፕሬዚደንት ዊልያም ሩቶ ሎሚ 24 ሚያዝያ ምስ ፕሬዚደንት ሺ ጂንፒንግ ኣብ ዘካየድዎ ዝርርብ እዩ። ዝሰፍሐ ክፋል እቲ ስምምዕ ኣብ ጽላት ሕርሻ ዘተኮረ ክኸውን እንከሎ፣ ዝተረፈ ኣብ ጽላታት ቱሪዝምን ምስናዕን ምዃኑ ተገሊጹ። እቲ ስምምዕ ኣብ ምድንፋዕ ዝምድና ሃገራቶም እወታዊ ተራ ከም ዝህልዎ ፕሬዚደንታት ሺ ጂንፒንግን ዊልያም ሩቶን ሓቢሮም። እዚ ከምዚ ኢሉ እንከሎ፣ መራሕቲ ቻይናን ኣዘርባጃንን ብ23 ሚያዝያ ኣብ ከተማ ቤጂንግ ኣብ ዘካየድዎ ዝርርብ፣ ኣጠቓላሊ ስትራቴጂካዊ ስምምዓት ንምኽታም ተረዳዲኦም። ኣብቲ ርክብ ኣብ ዝተፈላለዩ ጽላታት ዘተኮረ ብውሕዱ 20 ስምምዓት ከም እተፈራረሙ እውን ክፍለጥ ተኻኢሉ ኣሎ። ቻይናን ኣዘርባጃንን ኣብ ምውሓስ ዞባዊ ጸጥታ ብሓባር ከም ዝሰርሓ ኣብቲ ኣጋጣሚ ኣፍሊጠን። መንግስቲ ዴሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23ን ስምምዕ ምቁራጽ ተኹሲ ክገብሩ ተሰማሚዖም። ክልቲኦም ወገናት ኣብቲ ስምምዕ ዝበጽሑ ኣብ ቀጠር ከካይድዎ ድሕሪ ዝቐነዩ ዝርርብ እዩ። እቲ ስምምዕ ወተሃደራውን ጸጥታውን ቅልውላው ኮንጎ ንምዕራፍ ባይታ ዘጣጥሕ ምዃኑ ዝጠቐሱ ወከልቲ ክልቲኦም ወገናት ንትግባሬኡ ከም ዝሰርሑ ኣፍሊጦም። ተወሳኺ ርክባት ከካይዱ ምዃኖም እውን ኣረዲኦም። ይኹን እምበር፣ ኣብ ሰሜናዊ ሸነኽ ዴሞክራሲያዊት ሪፓብሊክ ኮንጎ ጽዑቕ ወተሃደራዊ ምንቅስቓሳት ብምህላዉ፣ እቲ ስምምዕ ዝጸንዕ ከም ዘይመስል ናይ ቀረባ ተዓዘብቲ ስግኣቶም ይገልጹ ኣለዉ። ኣብ ዝሓለፈ ሰለስተ ኣዋርሕ ኣብ መንጎ ሰራዊት ኮንጎን እቶም ዕጡቓትን ብዝተኻየደ ውግእ ኣሽሓት ሰባት ከም እተቐትሉን ኣማኢት ኣሽሓት ከም እተመዛበሉን ይፍለጥ። እቶም ዕጡቓት ኣገደስቲ ከተማታት ኮንጎ ከም እተቖጻጸሩ ዝሕብሩ ጸብጻባት ቅልውላው እታ ሃገር ዝኸፍአ ኣንፈት ሒዙ ምጽንሑ የረድኡ። መንግስቲ ዴሞክራሲያዊት ሪፓብሊክ ኮንጎ በቲ ኣብ ሃገሩ ዝተኸስተ ጸጥታዊ ሽግር ንመንግስቲ ሩዋንዳ ክኸስስ ምጽንሑ ዝፍለጥ እዩ። ትማሊ 23 ሚያዝያ ኣብ ከተማ ኢስታንቡል ቱርኪ 6.2 ሬክተር ምንቅጥቃጥ ምድሪ ተኸሲቱ። በቲ ሓደጋ 150 ሰባት ብፎኪስ ክቆስሉ እንከለዉ ኣብ ትሕተ ቅርጺ መጠናዊ ዕንወት ከም ዝወረደ ሰብ መዚ ቱርኪ ሓቢሮም። እቲ ኣብ ኣስታት 7 ኪሎ ሜትር መዓሙቕ ዘጋጠመ ምንቅጥቃጥ ኣብ ዝሓለፈ ቀረባ ዓመታት ኣብ ከተማ ኢስታንቡል ካብ ዝተኸስተ ተመሳሳሊ ሓደጋታት እቲ ዝለዓለ ምዃኑ ጸብጻባት ይጠቕሱ። መንግስቲ ቱርኪ ተወሳኺ ምንቅጥቃጥ ክኽሰት ከም ዝኽእል ብምእማት ነበርቲ ከተማ ኢስታንቡል ከጠንቅቑ ተሓሳሲቡሎም። ኣብ 2023 ኣብ ደቡባዊ ሸነኽ ቱርክን ሶርያን ብዝተኸስተ 7.8 ሬክተር ምንቅጥቃጥ ምድሪ ኣስታት 60,000 ሰባት ከም ዝሞቱ ዝዝከር እዩ። ኤውሮጳዊ ሕብረት ኣብ ልዕሊ ኣሜሪካውያን ኩባንያታት ቴክኖሎጂ ኣፕልን ሜታን ብድምር 798 ሚልዮን ዶላር ኣሜሪካ መቕጻዕቲ ከም ዝወሰነ ኣፍሊጡ። ኮሚሽን ኤውሮጳዊ ሕብረት እተን ኩባንያታት ንሕግታት ዲጂታላዊ ዕዳጋታት ኤውሮጳዊ ሕብረት ከም ዝጠሓሳ ብምኽሳስ እዩ ነቲ መቕጻዕቲ ወሲኑለን። በዚ ድማ ኩባንያ ኣፕል 566 ሚልዮን ዶላር፣ ንፌስቡክ፣ ኢንስታግራምን ካልኦትን ዘመሓድር ግዙፍ ኩባንያ ሜታ ድማ 226 ሚልዮን ዶላር ተቐጺዖም ኣለዉ። ኣብ ዝሓለፈ ዓመት እውን ኤውሮጳዊ ሕብረት ንኩባንያ ሜታ ብምጥሓስ ሕግታትን ምስግጋር ተኣፋፊ ሓበሬታን መቕጻዕቲ ከም ዝበየነሉ ዝዝከር እዩ። ህንዲ ብ22 ሚያዝያ ኣብ ዞባ ካሽሚር ብዕጡቓት ምስ ዝተኻየደ መጥቃዕቲ ብዝተኣሳሰር ኣብ ልዕሊ ፓኪስታን ተሪር ዲፕሎማሲያዊ ስጉምትታት ከም ዝወሰደት ተቓሊሑ። ጸሓፊ ጉዳያት ወጻኢ ህንዲ ቪክራም ሚስሪ ንማዕከናት ዜና ኣብ ዝሃቦ መግለጺ፣ ፓኪስታን ኣብቲ መጥቃዕቲ ኢድ ከም ዘለዋ ብምኽሳስ ሃገሩ ኣብ መንጎ ክልቲአን ሃገራት ንዘሎ ቀንዲ መሰገሪ ዶብ ብቕጽበት ክዕጾን ኣብ መንጎአን ይቕሬታ፣ ክዕጾን ኣብ መንጎአን ዝነበረ ውዕል ምክፍፋል ማይ ደው ክብልን ከም ዝወሰነት ኣፍሊጡ። ብዘይካዚ ዜጋታት ፓኪስታን ናብ ህንዲ ከይኣትዉ ክኽልከሉ ምዃኖም ዝሓበረ ሚስተር ቪክራም፣ ኣቐዲሞም ብነጻ ቪዛ ኣትዮም ዝጸንሑ ፓኪስታናውያን እውን ኣብ ውሽጢ 48 ሰዓታት ክወጹ ትእዛዝ ከም እተመሓላለፈ ገሊጹ። ብተወሳኺ ኣብ ህንዲ ዝርከቡ ኣማኸርቲ ብተወሳኺ ኣብ ህንዲ ዝርከቡ ኣማኸርቲ ምክልኻል ኤምባሲ ፓኪስታን ኣብ ውሽጢ ሰሙን ከም ዝወጹ፣ ቁጽሪ ኣማኸርቲ ምክልኻል ኤምባሲ ህንዲ ኣብ ፓኪስታን ድማ ካብ 55 ናብ 30 ከም ዝወርድ ኣነጺሩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ፓኪስታን ሸህባዝ ሸሪፍ ንውሳነ መንግስቲ ህንዲ ግብረ መልሲ ንምሃብ ሎሚ 24 ሚያዝያ ኣኼባ ኮሚተ ሃገራዊ ድሕነት ከም ዝጸውዐ ሚኒስተር ጉዳያት ወጻኢ ኢሻቕ ዳር ኣፍሊጡ። ዕጡቓት ብ22 ሚያዝያ ኣብቲ ብህንዲ ዝመሓደር ክፋል ዞባ ካሽሚር ብዘካየድዎ መጥቃዕቲ ብውሕዱ 25 በጻሕቲ ክቕተሉ እንከለዉ፣ ልዕሊ 17 ከም ዝቖሰሉ ጸብጻባት ይሕብሩ። እቲ መጥቃዕቲ ኣብ ውሽጢ 20 ዓመታት ካብ ዝተኻየደ ተመሳሳሊ መጥቃዕትታት እቲ ዝኸፍአ ከም ዝኾነ እዩ ዝጥቀስ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኮርፖሬሽን ጥሪትን ዝራእትን ኣብ ንኡስ ዞባ ናቕፋ ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ። ኣመሓዳሪ ከተማ ከረን ምስ ነበርቲ ኣብ ትግባረ መደባት ልምዓትን ተሳትፎ ህዝብን ዘትዩ። ኣብ ዞባ ደቡባዊ ቀይሕ ባሕሪ ብርሰት ኣግራብ ንምክልኻል ብውህደት ክስራሕ ጻውዒት ቀሪቡ። ግብጽን ጅቡትን ድሕነትን ጸጥታን ቀይሕ ባሕሪ ንምውሓስ ብሓባር ክሰርሓ ተሰማሚዐን። ቻይናን ኬንያን ኣብ ዝተፈላለዩ ጽላታት ዘተኮረ ናይ ኣስታት 1 ቢልዮን ዶላር ስምምዕ ከቲመን። መንግስቲ ዴሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23ን ስምምዕ ምቁራጽ ተኹሲ ክገብሩ ተሰማሚዖም። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ ለይቲ።